ክርስቶስ ተንሥአ እሙታን ክርስቶስ ተንሥአ እሙታን በአብይ ኃይሉ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ክርስቶስ ተንሥኡ ካብ ሙታን ብዓብይ ኃይልን ስልጣንን አሲርዎ ንሰይጣን ነፃ አውፂዎ ንአዳም ሰላም ካብ ሕጂ ንድሓር ይኹን ፍስሓን ሓጎስን ሰላምን አሚን። ሞት ኣብ ልዕሊ ስጋ ክርስቶስ ስልጣን ክህልዎ ኣይክእልን የግዳስ በቲ ምስኡ ዝተዋሃደ ቃል መለኮት ምኽንያት ሞት ንሓዋሩ ጠፍአ። ልክዕ ከምቲ ሓሰር ሃልሃልቲ ሓዊ ዘጥፍኦ ሞት እውን ብትንሣኤ ክርስቶስ ተደምሰሰ። ቅዱስ አትናቴዎስ። ሰላም ሰላም ናይ ዝፋኒቶ ተኸታተልቲ ከመይ ኣለኹም? ኣብ ዘለኹም ሰላም እንየልኩም። ንካበፅሕኩም ንበዓል ፋሲካ ከመይ ሓሊፉ ዳኣመት ብወገነ እግዚአብሔር ይመስገን። ክብሪ ምስጋና ንእግዚአብሔር ይኹን። ምስ ኩሎም ስድራኹም ፈተውትኹም ሓዝትኩም ኣሕዋትኩም ሰናይ በዓል ኣሕሊፍኩም ክትኮኑ እንዳተመነኹ ብሩኽ በዓል ሓቢርና ናይ ትንሣኤ መዝሙር ንዘምር። እልል በሉ ንስሙ ዘምሩ አመስግኑ ዕቤቱ ንገሩ እግዚአብሔር ጻድቅ ብግብሩ እንዳበልኩም ምድርን አበስሩ እልል በሉ ንስሙ ዘምሩ አመስግኑ ዕቤቱ ንገሩ እግዚአብሔር ጻድቅ ብግብሩ እናበልኩም ወትርን አበስሩ እልል በሉ ሰላም ብምርካብና እልል በሉ ሎሚ ተኻሒስና እልል በሉ ብርሃኑን ርኢና እልል በሉ ብሓያል አምላኽና እልል በሉ ንስሙ ዘምሩ አመስግኑ ዕቤቱ ንገሩ እግዚአብሔር ጻድቅ ብግብሩ እናበልኩም ወትርን አበስሩ እልል በሉ ከም ሓፍትን ሙሴ እልል በሉ ንዘምሩ ቅዳሴ እልል በሉ ብማለት ቅዳሴ እልል በሉ ነመስግን ስላሴ እልል በሉ ንስሙ ዘምሩ አመስግኑ ዕቤቱ ንገሩ እግዚአብሔር ጻድቅ ብግብሩ እንዳበልኩም ወትርን አበስሩ እልል በሉ ንልዑል አምላኽና እልል በሉ ሰላም ዘንገሰልና እልል በሉ አርሒቑ ጥፋትና እልል በሉ ምሕረት ዘልበሰና እልል በሉ ንስሙ ዘምሩ አመስግኑ ዕቤቱ ንገሩ እግዚአብሔር ጻድቅ ብግብሩ እናበልኩም ወትርን አበስሩ እልል በሉ ንስጋ ንነፍሲ እልል በሉ ደይም ሓራኢና እልል በሉ ብደሙ ነጺና እልል በሉ ብሞቱ ድሒና እልል በሉ ንስሙ ዘምሩ አመስግኑ ዕቤቱ
መልኩ ወትሮን አበስሩ እልል በሉ ንኹሉ ዘምልኽ እልል በሉ እግዚአብሔር ይባረኽ እልል በሉ ኃይሉ ይትአምር